መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣጋጢሙኩም ዶ ይኸውን ወይ ይፈልጥ? ካብ ወጻኢ ዝኾነ ቴሌፎን ጭር ኣቢላ፣ ቁሩብ ጭር ኣቢላ ትዓጹ። እዚ እንታይ ይበሃል? ብዙሕ ግዜ ከምኡ እንድሕር ቁጽሪ ጸኒሕካ ዘይምድዋል ይሕሸካ። እንድሕር ርግጸኛ ዘይኮንካ ካብቲ ዓድታት፣ ካብ ዝተፈላለየ ዓዲ እንድዮም ዝድውሉ፣ እንተዘይተቐበልካዮ ሓየሽ። ከማን ከም ዘይትቕበሉ እዮም ጭር ዘብሉ። ማለትስ ሓጺር እዮም ጭር ዘብሉ። ስለምንታይ እዮም ከምኡ ዝገብሩ እንድሕር ኢልና ከኣኒ፣ መብዛሕትኡ ግዜ እንታይ እዮም ዝደልዩ ንሳቶም? እስኻ ክትድውለሎም። ዋእ፣ መን ደኣ እዩ ካብ ግሪክ ደዊሉለይ? መን ደኣ እዩ ካብ ናይጄርያ ደዊሉለይ? ካብ ሲራሊዮነ ደዊሉለይ? ካብ ዝተፈላለየ ሃገር እዩ ዘሎ። እስኻ ምስ ደወልካ ሽዕኡ ንሓንቲ ደቂቕ 2 ቅርሺ ድዩ 3 ቅርሺ ወይ 4 ቅርሺ እዩ ዋግኡ ማለት እዩ። እዚ ኸኣ ኮነ ኢሎም እዮም። እቲ ገንዘብ ከኣኒ ኣብ ናትካ ሓሳብ ናይ ቴሌፎን እዩ ዝመጻካ። መብዛሕትኡ ግዜ ኸኣ፣ ኦፍ ኮርስ፣ ላይካ ገለ እንድሕር ኣለካ፣ ፕሪፔይድ ካርድ ኣለካ፣ ኣይድውሉልካን እዮም። እቲኦም ኩንትራት ናይ ቴሌፎን ዘለዎም ግን ከምኡ ከጋጥመኩም ይኽእል እዩ። ኤንድ እቲኣ ሓንቲ መልእኽቲ ክሓድግ ዝደሊ፣ እንድሕር ሓጺር ጥራይ ጭር ኣቢሎም፣ እስኻ ኸኣ ንትጽበዮ ቴሌፎን እንድሕር ዘይብልካ ካብቲ ዝብለካ ዘለኹ ሃገራት ዘይምድዋል ይሕሸካ። ብርከ፣ ከምዚ ዝበልኩኹም፣ እቲ ገንዘብ ስለ ብእኡ ክእትዉ ዝደልዮም። ሓደ ካልእ ኸኣ ክትገብሮ ትኽእል እንታይ እዩ፣ ርግጸኛ እንድሕር ዘይኮንካ፣ ኣብ ኢንተርኔት ክትደልዮ ትኽእል ኢኻ እቲ ቁጽሪ። ገሊኡ ኸማን መጠንቀቕታ ኣሎ ድሮ፣ ከምዚአን ቴሌፎን ኣይትቐበሉ ብብዝሒ ስለ ዘመዝግብዎን ማለት እዩ። ካልእ ኸኣኒ ቡንደስ ኔትስ ኣገንቱር ክተመልክቶ ትኽእል ኢኻ። ከምኡ እንድሕር ኣጋጢምካ፣ ድሮ እንድሕር ከፊልካዮ ኸማን፣ እስኻ ኸኣ ብጌጋ ደዊልካሉ፣ ንኣብነት፣ ድሮ እቲ ቁጽሪ ከፊልካዮ፣ እቲ ኣፕሬሽኑ፣ እቲ ሓሳብ፣ ሽዑ ኸማን ብዙሓት፣ በዓል ቮዳፎን ገለ እንድሕር ኣረዲእካዮም ከምኡ ከም ዝነበረ፣ ገንዘብካ ይመልሱልካ እዮም። በርከ ምስ ደወልካሎም ሰብ ኣይኮነን ዝቕበለካ። ምስ ደወልካሎም ሓንቲ ማሽን እያ ዘላ። ዝኾነ ነገር ተረዳእካ፣ እስኻ ስዒርካ ኣለኻ፣ ጽን ኢልካ ስምዓና፣ ገሌላ ፈሊጣ። ንኣብነት ግን ዝተፈላለየ ኣገባብ ኣሎ ኣብ ከምኡ ኸማን። እቲ ናትካ ክተተኩር ይደልዩ ማለት እዩ። እቲ ክትሰምዖም ጽን ኢልካ፣ ሽዑ እቲ ገንዘብ ከኣ መታን ክቆጽር፣ ዝያዳ ክኸውን ማለት እዩ። ስለዚ እቲ ሓደ ክትገብሮ ትኽእል ምጥንቃቕ፣ ዘይምቕባል ወይ ድማ ዘይምድዋል። እንድሕር ደዊልካ ግን ከኣኒ ኣብ ከምኡ ግዜ ነቲኦም ቡንደስ ኔትስ ኣገንቱር ኣብ ኢንተርኔት ክትረኽብዎ ትኽእሉ ኢኹም። ፎርሙላ ኣሎ። ፒንክ ኮልስ እየን ዝበሃላ። ፒንክ ኮልስ ወይ ፒንክ ኣንሩፈ ይበሃል ብጀርመን። ኣብኡ እንድሕር እዚአን ክልተ ቃል ሂብኩም ኣብ ጉግል ክትረኽብዎ ትኽእሉ ኢኹም። እቲ ፎርሙላ ትመልኦ፣ ትሰደሎም። ምስ ሰደድካሎም ከኣኒ ነቲኦም ናትካ ኩንትራት ዘለካ፣ ንኣብነት ቮዳፎን፣ እቲ ገንዘብ ሽዕኡ ብዙሕ ግዜ ይመልሱልካ እዮም። ኣነስኒ ሰብ ኣይነበረንን፣ ግን ጭር ስለ ዝበለት ደዊለ። ሽዑ ከምኡ እንድሕር ጌርካ ከኣ ንዕኦም እንድሕር ነጊርካዮም፣ እቲአን ቁጽሪ ይምልክትዎን እዮም፣ ረጂስታ ይገብርዎን እዮም። ሽዑ ኣብ ጀርመን ክድወል ከም ዘይከኣል በቲኣ ቁጽሪ እቲኣ ይዓጽውዎን እዮም። እቲኦም ቡንደስ ኔትስ ኣገንቱር መን ማለት እዮም? እዚኦም ከኣኒ ናይ ሙሉእ ጀርመን፣ ንኣብነት ግን ኣብ ኩሉ ሃገር ኣሎ፣ እቲ ቴሌኮሙኒኬሽን ዝከታተልዎ ማለት እዮም፣ ናይ መንግስቲ ትካል ማለት እዮም። ሶ እሳቶም ከኣኒ ነቲአን ቁጽርታት ብሎክ ይገብርዎን፣ ንሰብ ከኣኒ መጠንቀቕታ ኣብ ኢንተርኔት ይዝርግሑ። እስኻ ከኣኒ እንድሕር ብጌጋ ደዊልካሎም ገንዘብ ከሲርካ ከኣ ገንዘብካ ከም ዝምለስ ይገብሩኻ ማለት እዩ፣ በቲኦም ናትካ ኮንትራት ዝገበርካሉ ናይ ቴሌፎን። እዚአን ኣገደስቲ እየን። ብኣፕሊኬሽን ከማን ኣለዋ ዘጠንቅቓ፣ ኣብ ናይ ሳምሱንግ ዝተፈላለያ ኣፕሊኬሽን ኣለዋ ኣቐዲመን ዘጠንቅቓኻ። ግን ማለትስኒ ንኸምኡ ኣፕሊኬሽን ክተውርድ ከኣ ብብዝሒ እንድሕር ኮይኑ እምበር፣ እሱ ኸማን ቦታ ስለ ዝሕዘልካ ኣብ ቴሌፎን ኣነ ብዙሕ ኣይድግፎን እየ ንናተይ ማለት እዩ። ኣብ ገሊአን ቴሌፎን ከኣ ንኣብነት ኣብ ኣይፎን እቲአን ከምኡ ክድውላልካ ከለዋ፣ ኣኽቱንግ ኢለን የጠንቅቓኻ እየን። ተጠንቀቕ፣ እዚ እስኒ ናይ ስካሚንግ እዩ፣ ናይ ሰረቕቲ እዩ፣ እዚ ቴሌፎን ኣይትቐበል ኢለን ከማን። እዚአን ገሊአን ኣይፎን ኣብ ናተይ ሕጂ የርእየኒ እዩ። እንድሕር ድሮ ተመልኪተን ኣለዋ፣ እንድሕር ድሮ ተመዝጊባ ኣላ እቲኣ ቁጽሪ። ግን እቲኦም ሰረቕቲ ከዓኒ ኩሉ ግዜ ሓድሽ ቁፅሪ እዮም ዝገብሩ። ያ፣ እቲ ሰብ ሽዑ ማለትስኒ ሓደ ብሎክ ይገብሩ፣ እቲ ሓዳሽ ከዓ፣ ብሓድሽ ከዓ ይሰርሑ ማለት እዩ። ስለዚ፣ ድሕሪ ኣጋጢሙኩም ከዓ እስከ ንገሩኒ ኣብ ታሕቲ። ንዓይ ኣጋጣሚ፣ ብብዝሒ ከምኡ ሎሚ ቅነ ቴሌፎናት ይመጻኒ ቀንዩ፣ ካብ ፖለን፣ ካብ ግሪክ፣ ካብ፣ I don't know፣ ብኸምኡ እየ ከማን ወሲነ። ኣነ ስለ ዝፈልጦ ኣይቅበሎን እየ፣ ኣይምለሶምን እየ። ግን፣ ክሮኣት ስየን ሕጂ ይሪኦ ኣለኹ፣ ብቲ ሓንቲ ቴሌፎነይ፣ ራፊና ኣቲካ፣ እንዴ፣ ግሪክ ማለት እዩ፣ ያ፣ ኣቴን፣ ካብ ኣቴን መጺኒ። መቸም እዚ ሕጂ እዚአን ዝብለኩም ዘለኹ ኣብ ሓደ መዓልቲ እየን ነይረን ኩለን ቴሌፎን። እዚ ከዓ እንታይ እዩ? ቀዳሚ ነይሩ። ሕጂ መብዛሕትኡ ግዜ ከዓ እቲኦም ሰባት ኣይኮኑ ዝድውሉልካ፣ ኩሉ ብኮምፒውተር እዩ። ሕጂ ብብዝሒ፣ ኣብ ሓደ መዓልቲ እዚአን፣ ዝሓለፈ ቀዳም መጺናኒ ማለት እዩ። ንዓኹም ከዓ እስከ ንገሩና እንታይ ተመክሮ ኣለኩም? የጋጥመኩም ድዩ ወይ ኣባይ ጥራይ እዩ? Thank you. Bye.